ፕሬዚደንት ኢሳያስ ኣፈወርቂ ሎሚ 29 ሕዳር ኣብ ሰዓታት ቅድሚ ቀትሪ ወረቐት ሽዱሽተ ኣምባሳደራት ተቐቢሉ። እቶም ወረቐት ስራሕ ዘረከቡ ኣምባሳደራት ኣምባሳደር ቱርኪ ሚስተር ፍራት ሱነል፣ ኣምባሳደር ኦስትርያ ዶክተር ፈርዲናንድ ማኡችሳል፣ ኣምባሳደር ናይጄርያ ሴኔት ላጋዋ ጋናጉባ፣ ኣምባሳደር ኔዘርላንድ ዶክተር ብላክሃርት፣ ኣምባሳደር ኩዌት ፋድ ሳዓድ ኣልመሊሕ፣ ኣምባሳደር ዮርዳኖስ ኣሰይድ ሱሌማን ናእዘሊ ኣልቃወን እዮም። ኣብቲ ኣብ ኣዳራሽ ደንደን ዝተኻየደ ናይ ምርኻብ ስነ ስርዓት እቶም ኣምባሳደራት ሃገራቶም ምስ ኤርትራ ኣብ ሓበራዊ ሽርክነታዊ ዝምድና ዝተመርኮሰ ምትሕግጋዝ ክገብራ ድልዋት ምዃነን ብምሕባር፣ ኣብ ዓውድታት ንግድን ወፍርን፣ ፖለቲካውን ዲፕሎማስያውን ንጥፈታት፣ ከምኡውን ኣብ ካልኦት ኣገደስቲ ጽላታት ብሓባር ንምስራሕ ዘሎ ቅሩብነት ኣረጋጊጾም። ድሕሪ እቲ ርክብ ቀዋሚ ኣምባሳደር ቱርኪ ኣብ ኤርትራ ኮይኑ ዝተመዘ ኣምባሳደር ፍራት ሱነል ንኤሪና ኣብ ዝሃቦ ሓበሬታ፣ ኣብ መንጎ ኤርትራን ቱርኪን ነዊሕ ሰረት ዘለዎ ታሪኻዊ ምትእስሳር ከም ዘሎ፣ ሃገሩ ድማ ነዚ ዝምድና እዚ ከተደልድሎ ከም እትደሊ ጠቒሱ፣ ቱርኪ ኣብ ኤርትራ ቀዋሚ ኤምባሲ ክትከፍት ምዃና ሓቢሩ። ኣብ መንጎ ኤርትራን ቱርክን ዘሎ ተኽእሎታት ወፍርን ንግድን ንምፍታሽ ንምምዕባልን መጽናዕቲ ክካየድ ምዃኑ ዝጠቐሰ ኣምባሳደር ፍራት፣ መንገዲ ኣየር ቱርኪ ቀጥታዊ በረራ ካብን ናብን ኣስመራ ኢስታንቡል ንምጅማር ዘድሊ ምድላዋት ይጻፈፍ ከም ዘሎ ገሊጹ። ኣምባሳደር ኩዌት ፋድ ሳዓድ ኣልመሊሕ ብወገኑ፣ ኣብ መንጎ ኤርትራን ኩዌትን ዝጸንሐ ኣብ ሓበራዊ ዝምድና ዝተመርኮሰ ክልተኣዊ ምትሕግጋዝ ብዝበለጸ ክቕጽል ምዃኑ ኣረጋጊጹ።